ሻሎም ሻሎም ቤተሰብ እግዚአብሔር አምላክ አናሁም ሰላህ ዲኔ ካምኑ ክርስቶስ ዝገልጽ ትውልዲ ዓለም ለኸ ቤተ ክርስቲያን ሎም ድማን መዓልት ድኸውን ናይ ህይወት ቃል ሒዝና መጺና ኣለና እዝን ጎንጎዶ ወርድ መደብናዩ ንጎንጎ ተካታተሎ ትኹሉ ይኹም ናይ ሓሙሽተ ደቂቕ መዓልት ድኸውን ቃሊና ንካፈለሉ ምኽንያቱ ቃል ሒዝና ንኹለን መዓልትና ክንኣትዎን ከነጸብቕን በት ውሽጥና ደሎ ቃል ስለ ድግባእ ማለት እዩ ቃል ተደይብልካ ውሽጥኻ እትነብሮ ነቲ ውሽጥኻ ዘሎ ስለ ዝኾነ እንታይ ዓይነት ሓሳብ ኣብ ውሽጥኻ ኣሎ ኣገዳሲ እዩ ስለዚ መዓልትና ጽቡቕቲ ንኽትከውን ጽቡቕ ቃል ኣብ ውሽጥና ክህሉ ኣለዎ ጎይታ ይባረኽ ሎም ንካፈሎ ቃል ከም ዝብል እዩ ነቲ ዝርአ ዘይምርኣይ ነቲ ዘይርአ ምርኣይ ንላመድ ድብል እዩ ነቲ ዝርአ ዘይምርኣይ ነቲ ዘይርአ ምርኣይ ንላመድ መጽሐፍ ቅዱስ ከምዚ ኢሉ ካልኣይ ቆሮንቶስ 4 ካብ 16 እቲ ሸዓ ዝሓልፍ ቀሊል ጸበባና ማዕለያ ዘይብሉ ብሉጽ ናይ ዘለዓለም ምሉእ ረዚን ክብሪ የዳልወልና እሞ እቲ ናይ ወጻእ ሰብና እንተበስበሰ እኳ እቲ ናይ ውሽጥና ኣብ ጽጽባሕ ይሕደሳሎ ስለዚ ኣይንሕለለን ኢና እቲ ዝርአ ንጊዜ እዩ እቲ ዘይርአ ግና ንዘለዓለም እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጠምትን ኢና ሐዋርያ ጳውሎስ ኣብ ህይወቱ ካብታ ሓደ ንመከርኡ ከቕልለሉ ዝኸኣለ መንገዲ ኣረኣእዩ እዩ ዝሓልፎም ዝነበረ መከራ ኣረኣእዩ ትኽክል እንተደይከውን ነይሩ ክጸቕጥዎ ምኽኣሉ ከጥፍእዎ ምኽኣሉ ነይሮም ነገር ግን ንመከርኡ ቀሊል ኢልዎ እንደገና ኸዓ ሸዓ ዝሓልፍ ኢልዎ እንደገና ድማ ኣይንሕለለን ኢና ኢሉ ርኢኹም ኣሕዋት እንተ ደኣ ዝረኣያ ኣባና ኣሎ ኮይኑ ንኹሎም መከራታት ኣብ ህይወትና ዝመፁ ኣካቢና ምርኣይ ክንገድፎ ኢና ከቐሉልና ኸጅምር እዮም ሸዓ ከም ዝሓልፉ ክበርህልና ኸጅምር እዩ ካብ ምሕላል ድማ ነብስና ኸድሕን እያ ምኽንያቱ ኣብ ህይወት ካብታ ሓደ ዝሐልል ተሓልፎ መከራ እዩ ተሓልፎ ንፋሳት እዩ ብዙሓት ኣብ ህይወቶም ብዘጋጥሞም ሓላፊ ነገር ንህይወቶም ኣብ ዘይድሊ ጎደና ኽትኣቱ ዝገደፍዋ ሰባት ኣለዉ ግን ሓላፊ ኢኮ ነይሩት ነገር ሓላፊ ነገር ንምንታይ ኣብ ህይወትና ስፍራ ሒዙ ከምዘይ ሓልፍ ደሳቐየና ኣረኣያና ሐዋርያ ጳውሎስ እቲ ድበለጸ ረኣዩ ነቲ ዝርአ ኣይንርኢን ኢና ኢሉ እቲ ዝርአ ንጊዜ ኢሉ እቲ ዘይርአ ግን ንዘለዓለም ኢሉ ስለዚ ንሕና ነቲ ዘይርአ እምበር ነቲ ዝርአ ኣይንጥምተን ኢና ኢሉ ርኢኹም ኣሕዋት እንተ ደኣ ነቲ ዝርአ ጥራሕ ንርኢ እንተ ደኣ ኮይንና ብእምነት ክንመላለስ ክንሽገር ኢና ምኽንያቱ ኣብ ዙርያና ንሪኦም ምስቲ ውሽጥና ዘሎ ደይሰማምዑ ክኾኑ ይኽእሉ እዮም ምኽንያቱ ሸዓ ድሓልፉ መከራታት ኣለዉ ንጊዜኡ ተራእዮም ድጠፍኡ ኩነታት ኣለዉ እንተ ደኣ እዞም ንጊዜኡ ተራእዮም ድጠፍኡ ኩነታት ከም ዓበይቲ ነገራትን ደይጠፍኡን ጌርና ክንሪኦም ጀሚርና ልብና ኣብኦም ከነብድቖ እንተ ደኣ ጀሚርና ሽዑ ካብኦም ምውፃእ ክኸብደና እዩ ሽዑ ተስፋ ክንስእን ክንጅምር ኢና ክንሕለል ክንጅምር ኢና ነቲ ጉዕዞ መጨረሻ ክንገብረሉ ክንጅምር ኢና ኣብ ህይወት ንስኻ ብንስኻ ክሳዕ ተስፋ ደይቆረፅካ ክትቅፅል ትኽእል ኢኻ መከራኻ ግን ንስኻ ብንስኻ ተስፋ ክቑርፁኻ ስለ ዝመፁ ተጠንቀቐሎም ኣብ ረኣያኻ ስለዚ ኣሕዋት ንህይወትና ሓደ ነገር ነልምዳ ካብ ነትና ሓልፎ ዘለና ኩነታት ነትና ኣምኖ ዘለና ምርኣይ ነላምዳ ኣብቲ ግብድ በለ ጸልማት ኣለና ኢልኩም ተሓስቡ ኣብኡ ብርሃን ምርኣይ ተላመዱ ማለት ነቲ ኩነታት ሓሊፍኩም ኣምላኽ ንህይወትኩም ዝሓሰቦ ንዕኡ ምርኣይ ተላመዱ እግዚአብሔር ዝሃበኩም ቃል ንዕኡ ምሕሳብ ተላመዱ እግዚአብሔር ዝሃበክ ተስፋ ንዕኡ ምርኣይ ተላመዲ ኣብ ኩነታት ክኾንኪ ኣክንድን ኩነታትኪ ነቲ ዝመጽእ ጽቡቕ መዓልታት ናይ ህይወትክ ምርኣይ ተላመዲ ምኽንያቱ ኣረኣእያኺ ንህይወትኪ ኣበይ ከም ትበጽሕ ዝውስኖ ንዘለኽዮ ትርእዮ እንተ ደኣ ኣለኺ ኣብ ዘለኽዮ ምትራፍኪ ተርፈክን እዩ ንዘለኽዮ ሓሊፍኪ ንኽትኮንዮ ትደሊ ትርኢ እንተ ደኣ ኣለኺ ግን ናብ ክትኮንዮ ደለኪ ካብ ዘለኽዮ ምስጋርኪ ተርፈክን እዩ ስለዚ እቲ ሸዓ ዝሓልፍ ጸበባ ናይ ህይወትኩም ንዕኡ ምርኣይ ገዲፍኩም ነቲ ዝመጽእ ጽቡቕ መዓልታት ናይ ህይወትኩም ብእምነት ምርኣይ ጀምሩ እዚ ድማ ንጊዜኡን ሓላፍን ምዃኑ እመኑ ንዝርአ ዘይምርኣይ ነቲ ዘይርአ ምርኣይ ብውሽጥና ንላመድ ሽዑ ካብ ክብርና ክብሪ ክንሳገር ኢና ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ
ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም